እግዚአብሔር ስለተፈቀደ ለአምላክ ምስጋና ይሁን ነው። አሜን። ስማዕ ደለኹ በወገነይ ጽባሎ ومحرتك زي ودا زلالماوي أملاك نباينعو سلزبل كنا ويتانا مسكنا كلا أنت ملعب صدقها صدقاب لعلب صدقا سلزخاب كنا ويتانا مسكنا كلا منفس قدوس أبلع الحواريات وريدو نفرهم نابتبحات صغيره سلماتهم نابرهان صغيره أدراشانا هيوتهم صغيره نعناون ببرهان تصفاق كل عنا نخالوات ملك التصفاق تقبرنا ويتانا لمنا كالونا نفتادو نخنا قرب بحقي لك مريم كوينا نتهم نام مريم قصهم حسس زبلو ناوام نقرب حجزنا قويتا نلمنك كارلون زي رابو خمتي بحلخا تصفى أي تحفرني زبل كنا حقي دقيمنا أبتتهبنا تصفى نأمنينا مو زعامة زي عمد تصفى إمو إذا تصفى هيب كنا زلخا قويتا بروه متساعي كنت متك تخلنا قويتا نلمنك كارلون آمين. تسفى استوحبنا لبنا بمنفس قدوس فقر أملاك سلوز ملاكايو نخبركها نودسكها نملخكها لون أقويتها بزد هبنا عمد تسفى امنتنا ندلدللو عدنا زبلتنا نقبرلو تسفانا نقيسلو بفقر نكاتسللو بلوس قزيه خطبنا قويتها نمسكنكها لون نناقصنا مريم كأن كلنا بتبارنوسكي يركض قلوبنا نلمنا كلنا ده نعدنا فدسيت سلام كابت فكر ودخي نسخي ناي كرانيو زسنخي نودخي أبتخل سكيات زسنخي نتمام أنا زقليلا ورايد زقبور الصدرابيت أود خطت أجحي رهوا زقبركي نعدنا نتود خلا من لنا دسي السلام كتكون لنا نتما بسربيت زلو فتح خرخبو زيابير كمال نتكيلو من حتى تعلنا عدي سلازي سلخل لكم تسمعنا أميننا نلمنكي أمال نتكخوت رقزي كابانا أي فله ناولكم وزا حساب زي صلوتنا تخلنوت آمين آمين. مار سلازي كرمي نابتقندي تمرتنا مئتاونا مريم كابيا كمن حنانيا توليدا زيا مريم زيا كاب عاليت داويت يانيرا زولدو يا كمن حنان زتباهلو كلت قدسان سكيدان كاب سب قال كيدان يا توليدا مريم كاب عاليت داويت كوينا أبوانا دان كا يا كمن حنان زولدوا زتولدت يا እግዚአብሔር ንኻል ፍጥረት ዘይ ዓደሎ ሕሉፍ ጸጋታት ሸለማት ናይ ኢየሱስ ትሩፋት ኣቀዲሙ ብምርኣዩውን ብዘይ ናይ ሓጢኣት ኣዳም ከምቲ ትጠንሲ ገይርዋ ገበራ ይብለን ብዛዕባ ትውፊት እውን ገና ጓል 3 ዓመት እንከላ ጓል 3 ምስተወልደት ጓል 3 ዓመት እንከላ ወለዳ ያቄምን ሐናን ناب بيت مقدس وسيدم ناب እግዚአብሔር ከም ዘውፈይዋ የዘንትወልና እዛ ማርያም ጓል 15 ዓመት ምስኮነት በሓለ አምላኽ ድማ ናብ ቅዱስ ዮሴፍ ተሓፀት ንሱኸ ከምዓ ካብ ዓለት ዳዊት ነበረ እንተኾነ ሃብትን ርካብን ኣይነበሮ ብስራሕ ጽርበት مقبعلوتنا توي أبطان إشتي كتما نازريت بقدسنا ينبر نبره نسو تحوتن صادقن نبره
ስለዚህ ንድንግል ማርያም ብዙሕ የፍቅራ የኽብራን ነበረ እሞ ማርያም ሲ ማለት እንታይ ማለት እዩ ናብቲ ቀንዲ ትምህርትና ኣብዚ መጽኸን ኣቶይና ሎሚ ግን ማርያም ማለት እንታይ ማለት እዩ አም ዝብል ቃል ካብ ዕብራይስጥ ዝመጸ ቋንቋ ካብ ዕብራይስጥ ዝመጸ ቋንቋ ኮይኑ ማርያም ማለት ማርያም ክኸውን ከሎ ትርጉሙኻ አደ ብዙሓን ማለት ማርያም ማለት እምበኣር አደ ብዙሓን ማለት ብዕብራይስጥ ቋንቋ ማርያም አደ ብዙሓን ከምቲ ነብርሃም እግዚአብሔር አቦ ብዙሓን ዝብል ትርጉም ከም ዝሃቦ ኣብ ኦሪት ዘፍጥረት 17:5 እዝን ማርያም ካ ማርያም ካብ ዕብራይስጥ አደ ብዙሓን ማለት ናይ ኩሎም አደ ማለት እዝትነ ማርያም ማለት ካ ተቀባሊት ብርሃን አደ ስደተኛታት ጸግዒ ሓጣን ኩልና ከም ንፈልጦ እዝነ ማርያም አደ አምላኽ ካብ ኩልና ንስ ዝተባረኸት ፍልይት ፍጥረት ብምዃናኻ ኣብ እምነትና ልዑል ቦታ ሒዛ ትርከብ እዝትነ ማርያም ከምቲ እግዝእ ማለት ጎይታ ናይ ልዑላን ማለት ክኸውን ከሎ ንተባዕታይ ጾታ እግዝእ ክብል ከሎ እግዝእት ማለት ከዓ ንኣንስተይቲ ጾታ ወላዲት አምላኽ ብሕታ ልዕለ ኩለን ኣንስቲ ማለት እዩ እግዝእትነ ማርያም ኢልና ኢና ክንፅዋዓ ዘለና እግዝእትነ ማርያም ዳት ሚንስ እግዝእ ትብል ዘላ ንወዲ ተባዕታይ እግዝእ እንተኮይኑ ልዑላን ናይ ልዑላን ክኸውን ከሎ ንጓል ኣንስተይቲ እግዝእት እንድሕሪልናያ ኸ ልዕሊ ኩለን ኣንስቲ ማለት እዩ ስለዚ ክንፅዋዓ ከለና ማርያም ጥራሕ ዘይኮነ እግዝእትነ ማርያም ኢልና ክንፅዋዓ እዩ ዝግባእ ከም ትርጉም መጠን ማርያም ዝብል ቃል ከዓ በርባዕተ ኣገባብ ዝወሃብ ትርጉም ኣለዎ ስለዚ እምበኣር ሓደራኹም ንማርያም ክንፅዋዓ ከለና እግዝእትነ ማርያም ክንብል ኢና እዩ ዝግባአና ማርያም ኢልኩም አንተ ዘይዘንጠልኩማ ጽቡቕ እዩ ይመስለኒ እግዝእትነ ማርያም አደ ካብ ኩለን ኣንስቲ ዝለዓለት ልዕልቲ ማለት እዩ ክብራ ፀዋውዓ ማለት እዩ እታ ማርያም ተን ማርያም ዝብል ትርጉመን ክንዝርዝረን ኢና ማርያም ማለት ማለት ማሕደረ መለኮት ትርጉም ኣለዎ ትስም ከዓ ማሕደረ መለኮት እቲ መለኮት ዝኾነ ቃል ኣምላኽ ኣብ ሓሳባታ ድላያ ኣብ ማሕፀና ስለ ዝሓደረ ናይ መለኮት ማሕደሪ ማለት እዩ ማለት ማሕደረ መለኮት ናይ መለኮት ማሕደሪ ምዃና እዩ ዝገልጽ ንኩሉ ዓለም ኣብ ኢዱን ዝጨበጠ ኣብዚ ዘሎ ኣብቲ የሎን ዘይበሃል ክፅወር ንዘይከኣል ነቲ ረቂቕ ባህሪ መለኮት ኣብ ማሕፀና ስለ ዝተሰከመት ናይ መለኮት ማሕደሪ ትበሃል ስለዚ ናይ መለኮት ማሕደሪ ትበሃል